سلام زي خبركم تهاتلتي بين تي في هنلوم ربع 10 تلكاتي استدلالو حلتاو زيناتات زلكم مصيلخو كموترو كساب فصام مدباتنا نخت تكتاتلونا ندعدمكم بقدامنت ارست زينا ኣብ ከተማ መቐለ አንጻር መንግስት ኢትዮጵያ ዝተኻየደ ህዝባዊ ተቃውሞ ብውሕዱ ሓደ መንእሰይ ከም ዝተቐተለ ተሓቢሩ ፕሬዝዳንት ሶማሊያ ነቲ ተፈጢሩ ዘሎ ሃጓፍ ንምእላይ ዘተኸገብር ጸዊዑ ባይቶ አሜሪካ ኣብ ልዕሊ ትራምፕ ክሲ ምምስራት ሕገ መንግስታዊ ምዃኑ ገሊጹ ምሕረት ዝተገበረሉ ፍሉጥ ናይጀራዊ ዓማጺ ናብ ቤት ትምህርቲ ተመሊሱ ከምዝኣተወን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኣብ ከተማ መቐለ አንጻር መንግስት ኢትዮጵያ ኣብ ዝተኻየደ ህዝባዊ ተቃውሞ ብውሕዱ ሓደ መንእሰይ ከም ዝተቐተለ ተሓቢሩ ኣብ ትግራይ ከተማ መቐለ ትማል 9 ለካቲት አንጻር መንግስት ኢትዮጵያ ዝቐነዕ ተቃውሞ ተኻይዱ ኣብቲ ዝበዝሑ መንእሰያት ሰጉድናታት ብምዕጋትን ጎማታት መኪና ብምቅጻልን ዘካየዱ ተቃውሞ ወታደራት መንግስቲ ብዝኸፈተው ተኹሲ ሓደ መንእሰይ ከም ዝተቐተለ ኣገልግሎት ዜና ፍራንሳ ሓቢሩ እቲ ነባሪ ከተማ መቐለ ዝኾነ መንእሰይ ብዝተተኮሰሉ ጥይት ተወጊኡ ናብ ሆስፒታል አይደር ኣብ ዝበፅሓሉ ከም ዝሞተ ንሓደ ካብ ሓካይም ናይቲ ሆስፒታል ብጥቃስ እቲ ኣገልግሎት ዜና ኣረጋጊጹ ኣብ ጎደናታት ተወጊኦም ዘልዕሎም ዝሰኣኑ ከም ዘለውን እቲ ስሙ ከቀብሉ ዝመረጸ ዶክተር ጠቒሱ መንእሰያት መቐለ ሰራዊት መንግስቲ ኢትዮጵያ ምስ ሰራዊት ኤርትራ ብምዃን ኣብ ልዕሊ ዝተፈላለያ ከተማታትን ዓድታትን ዘብጽሑ ዘሎ ዕንወት ዝምታን ዝቕጽል ዘሎ ዓመጽን ንምቋም ናብ ጎደናታት ከም ዝወጹ ካልኦት ወገናት ኣብ ማሕበራዊ ሚድያታት ይገልጹለው እቲ ተቃውሞ ዝተኻየደ መንግስቲ ኢትዮጵያ ኩነታት መቐለ ናብ ንቡር ተመሊሱ ህዝቢ ዕለታዊ ናብርኡ ይመርሕ ከም ዘሎ ንምርኣይ መራሕቲ ሃይማኖት ናብታ ከተማ ኣብ ዝላእኽሉ እዋን እዩ እዚ ከምዚ ኢሉን ኩሉ ኣብ ትግራይ ምብጻሕ ዘካየደ ፕሬዝዳንት ኢትዮጵያ ሳህለ ወርቅ ዘውደ ምስ ኣዴታት መቐለ ኣብ ዘካየዱ ርክቡን ተሪር ተቃውሞታት ከም ዝበጽሕን ተመልኪቱ ህዝቢ ትግራይ በኣዘዝቲ ሰራዊት ኣማሕደርትን ሰበስልጣን መንግስትን ኣብ ዝካየድ ዘሎ ኣኺባታት ሓያል ተቃውሞታትን የስምዑ ከም ዘለዉ በብእዋኑ ዝልሕኹ ዘሎ ቪድዮን ናይ ድምፂ ሰነዳትን ይረጋግጽ እዩ ብሰራዊት ኤርትራ ተደጊፉ ሓያል ከተማታት ትግራይ ክቋጸር ዝኻለ ሰራዊት መንግስቲ ኢትዮጵያ ኣብ ክልል ትግራይ ኣብ ትሕቲ ሙሉእ ምቁጻር ብምእታው ኩነታትና ንቡር ንምምላስን ናይ ምርግጋእ ስራሕን የካይድ ከም ዘሎ እኳ እንተገለጸ ኣብ ባይታ ዘሎ ሓቂ ግን ካብ ዝረሓቐ ምዃኑ ዝተፈላለዩ ወገናት ይገልጹ ብሰንከቲ ኣብ ትግራይ ዝተወልደ ኩናት ኣማይታ ሸሓት ሰባት ካብ ቤት ንብረቶም ተፈናቒሎም ልዕሊ 60,000 ናብ ሱዳን ተሰዲዶም ኣለዉ ልዕሊ 4.5 ሚልዮን ሰባትን ህጹጽ ረድኤት ከም ዘድልዮም ሰብ መዚ ሕቡራት ሃገራት በብእዋኑ ጠቒሶም ይርከቡ ፕሬዝዳንት ሶማሊያ ነቲ ተፈጢሩ ዘሎ ሃጓፍ ንምእላይ ዘተኸግበር ጸዊዑ ኣብ ሶማሊያ አባላት ባይቶ ሓድሽ ፕሬዝዳንት ክምረጽ ብዘይ ምኽኣሉ እታ ሃገር ናብ ተወሳኺ ፖለቲካዊ ውጥሪ ትሽመም ከም ዘላ ተሓቢሩ ስልጣኑ ኣብ 8 ለካቲት ንሓድሽ ዝተመረጸ ፕሬዝዳንት ክረክብ ዝነበሮ ፕሬዝዳንት መሐመድ ዓብዱላሂ ፋርማጆ ብሰንከቲ ኣብ መንጎ ፌደራላዊ መንግስትን መራሕቲ ርእሰ ምሕዳራትን ዝተፈጠረ ዘይምርዳእ ምርጫ አባላት ባይቶ ይኹን ፕሬዝዳንት ክካየድ ኣይከኣለን እቲ ፕሬዝዳንት ንመራሕቲ ርእሰ ምሕዳራትን ፑንትላንድን ጁባላንድን ከም ኣውራ ጠንቂ ዘይምክያድ ምርጫ ተፈጢሩ ዘሎ ናይ ዘሎ ፖለቲካዊ ወጥርን ይወቕሶም ኣሎ ኣብ ርእሲ እዚ እቲ ፕሬዝዳንት ናይ ገዳም ሓይልታትን ኣብዚ ተፈጢሩ ዘሎ ወጥሪ ኢድ ከም ዘለዎም ኣመላኺቱ መራሕቲ ርእሰ ምሕዳር ጁባላንድን ፑንትላንድን ብወገኖም ስልጣን ፕሬዝዳንት ፋርማጆ በሶኒ 8 ለካቲት 2021 ስለ ዘብቃ እቲ ፕሬዝዳንት ንሶማል ፌደራላዊ መንግስትን ከም ዘይውክል ይነጽጉ ኣለዉ እዚ ኣብ መንጎ ፌደራልን መንግስትን ርእሰ ምሕዳራትን ተፈጢሩዋ ዘሎ ሶማል መስቲታ ሃገር ዘለዋ ጸጥታዊ ሃዋፍን ሰንኮፍ ምሕዳር መንግስትን እንደገና ናብ ውድቀት ከይተምርሕ ተሰግዩ ይርከብ ኣብ ሶማል 22 ዓመታት ኣብ ስልጣን ዝጸንሐ ስርዓት ሲያድ ባረ ኣብ 1991 ድሕሪ ምውዳቑ እቲ ሃገር ናብ ምብትታንን ሕንፍሽፍሽን ወዲቓ ንኹለን ተንስተፈንጨላ ክፍንጨላ ዝደልያ ዘለዋን ርእሰ ምሕዳራት ዝጥርንፈን ማእከላይ መንግስቲ ንምቋም ኣብ ዝካየድ ዘሎ ናይ ነዊሕ ዓመታት መስርሕ ኣብዚ ዝሓለፈ 4 ዓመታት ዝሓሸ ተስፋ እኳ
እንተራእዩ ናብ ድሕሪት ከይምለስ ሓያሎ ወገናት ዝከፍቶም ይገልጹ እዚ ከምዚ ኢሉን ኩሉ ኣብ ሶማል ኣብቲ ከባቢ መራሕቲ ርእሰ ምሕዳር ምስ ፕሬዝደንት ፎርማጆ ኣኼባ ዝካየደሉ ዝነበረ ዞባ ብ8 ለካቲት ኣብ ዝተኻየደ መጥቃዕቲ ብውሕዱ 13 ሓይልታት ጸጥታ ከም ዝተቐተሉ ተሓቢሩ ኣብ መንገዲ ዝተጻወረ ነታው ብመካይን ዝጓዓዙ ዝነበሩ ኣባላት ጸጥታ ዞባ ጋልሙዱግ ኢላማ ዝገበረ ምንባሩ ሓይሊ ጸጥታ ጀነራል መስዑድ መሐመድ አረጋጊጹ ነዚ ተኸቲሉ ፕሬዝደንት ሶማሊያ መሐመድ ዓብዱላሂ ፋርማጆ ምርጫ ዝካየደሉ ኩነታት ኣመልኪቱ ንምዝታይ ኣብ ዝመጽእ ሰሙን ምስ መራሕቲ ፌደራላዊ ክልላት ርክብ ክገብር ጸዊዑ ንምርጫ ኣመልኪቱ 5 ለካቲት ዝተኻየደ ርክብ ብዘይ ውጽኢት ድሕሪ ምዝዛሙ ዘመነ ስልጣነት ፕሬዝደንት ብሶኒ ኣብቅዩ ተቃውምቲ ውድባት ንስልጣነት ፕሬዝደንት ኣፍልጦ ከም ዘይህቡ ምግላጽ ግዚያዊ መንግስቲ ክቀውም ጸዊዖም ኣለዉ ቤት ጽሕፈት ፕሬዝደንት በትዊተር ኣብ ዘርግሖ ሓበሬታ ኣብ ዝመጽእ ሰሙን ኣብ ክፍለ ሃገር ፑንትላንድ ጋሮዌይ ርክብ ክካየድ መደብ ከም ዘሎ ገሊጹ ባይቶ ጸጥታ ሕብራት ሃገራት መራሕቲ ሶማሊያ ኣሳታፊ ዝኾነ ምርጫ ብዝተኻለ መጠን ብቁልጡፍ ዝካየደሉ ኩነታት ናብ ስምዕ ክበጽሑ ብሱሉስ ኣብ ዝውጹ መግለጺ ተማሕጺኑ ነቲ 15 ለካቲት ርክብ ንምክያድ ተታሒዙ ዘሎ መደቡን ብሓጎስ ከም ዝተቐበሉ ኣፍሊጡ ኣብ ወንበር ኮሚሽን ኣፍሪቃዊ ሕብረት ሙሳ ፋኪውን በሶኒ ተመሳሳሊ ጻውዒት ኣካይድዩ ባይቶ ኣሜሪካ ኣብ ልዕሊ ትራምፕ ክሲ ምምስራት ሕገ መንግስታዊ ምዃኑ ገሊጹ ባይቶ አሜሪካ ሴኔት ኣብ ልዕሊ ፕሬዝደንት አሜሪካ ነበር ዶናልድ ትራምፕ ክሲ ናይ ምስራት ሕገ መንግስቲ ምዃኑ ብምግላጽ ክቕጽል ወሲኑ ጠበቃታት ትራምፕ ፕሬዝደንት ነበር ካብ ቤተ መንግስት አሜሪካ ድሕሪ ምውፁ ክኽሰስ ከም ዘይኽእል እዮም ሞጊቶም ነይሮም እንተኾነ ግና እቲ ውሳነ ብ56 ድጋፍ ን44 ተቃውሞ ድምጺ ብልጫ ክሓልፍ ክኢሎም ዶናልድ ትራምፕ ኣብ ዝሓለፈ ወርሒ ደገፍቱን ህንጻ ባይቶ አሜሪካ ካፒቶል ብምውራር ጉድኣት ኣብ ዘብጽሕሉ ከም ዘተባብዖም ይኽሰስ ትራምፕ ዝኾነ ጭብቲ ብዘይ ምቕራብ ኣብቲ ኣብ ወርሒ ሕዳር ዝተኻየደ ፕሬዝደንታዊ ምርጫ ምትላል ከም ዝነበረ ክገልጽ ጸኒሑ ኣብ ልዕሊ ትራምፕ ክሲ ያልኢሎም ዘለዎ ኣባላት ዲሞክራት ብሶሉስ ኣብ ዝጀመርዎ መስርሕ ትራምፕ ኣብ 6 ጥሪ ዘስምዖ መደረን ገለ ደገፍትን ዝፈጸሙ ህውከትን ዘርኢ ቪድዮ ንኣባላት ተባይቶ ኣቕሪቦም ኣባላት ዲሞክራት ጄሚ ራስኪን ኣብ ዘስምዖ ምጉት እቲ ተግባር ዓብይ ገበን ምዃኑ ገሊጹ ንሱ ወሲኹ እዚ ዘይኽስስ እንተኾይኑ ካልእ ዘኽስስ ትሕሰት ሕጊ ክህልው ኣይኽእልን ኢሉ ጠበቃታት ፕሬዝደንት ነበር ብወገኖም ንሓደ ፕሬዝደንት ነበር ካብ መዝነቱ ምስተኣለየ ምኽሳስ ሕገ መንግስታዊ ከም ዘይኾነ ብምግላጽ እቶም ኣባላት ዲሞክራት ብፖለቲካዊ ተደሪኾም ይገብሩ ምህላዎም ከሲሶም እቲ ባይቶ ኣብቲ ጉዳይ ድምጺ ኣብ ዝሃበሉ 6 ኣባላት ሪፐብሊካን እቲ ክሲ ክቕጽል ብምፍቃዶም 56-44 ብዝኾነ ድምጺ ተወሲኑ እቲ ፕሬዝደንት ነበር በቲ ክሲ ገበነኛ ምዃኑ ክረጋገጽ ክልተ ሲሶ ናይ 100 ኣባላት ዘለዎ ሴኔት እወ ከድምጽ የድሊ በደለኛ ኮይኑ ምስ ዝርከብ ኣብ መጻኢነት መዝነት ከም መሓዝ ከም ዝእገድ ይገብሮ ምሕረት ዝተገበረሉ ፍሉጥ ናይጀራዊ ዓማጺ ናብ ቤት ትምህርቲ ተመሊሱ ኣትዩ ኣብ ናይጀርያ ሓደ ፍሉጥ መራሒ ዓማጺ ጉጅለ ዝኾነ ምሕረት ተገይሩሉ ካብ ቤት ማእሰርቲ ምስ ወፀ ናብ ቤት ትምህርቲ ኣምሪሑ ዛንፋራ ዝተባህለት ግዛት ናይጀርያ መራሕቲ ጉጅለ ዓዋሉን ዳዋዳዋ ተግባራት ዓማጺ ተተዋቢሉ ምስ 4 ርእሱ ኢዱ ከም ዝሃበን 20 ጠመንጃ ከም ዘረከበን ኣፍሊጣ ነይራ ሓላፊ ጸጥታ ግዛት ሚኒስተር ዳውራን እቲ ውልቀ ሰበቲ ካብ ጎረቤት ግዛት ካንካራ ካብ ዝተባህለት ቤት ትምህርቲ 300 ተማሃሮ ዝተጨውሉ ኣጋጣሚ ንሱ ቀንዲ ኣዋሃዲ እቲ ስርሒት ምንባሩ ኣዘኻኺሩ እቶም ኩሎም ደቂ ተባዕትዮ ዝኾኑ ዝተጨውዩ ተማሃሮ ብዝርብ ነጻ ተሰሪዶም እዮም ካብታቶም ተማሃሮ ዝተጨውዩላ ግዛት ካስቲና ዛጊት ዝተባህለ ነገር የለን ንሱ ኣነ ተቐይረ ካልእ ሰቤ ዕላማይ ድማ ናብ ቤት ትምህርቲ ተመሊሰ ጥዑይ ዜጋ ምዃኑ ኢሉ ሚስተር ዳውራን ንማዕከናት ዜና ከም ዝበሎ መርሓቲ ዓመጽ ዘካየድ ዝነበረ ገበነኛ መሻርክቱን ዕሉል ገበነኛታት እኳ እንተነበሩ ንስሓ ገይሮም ኢሉ ገለ ሰባት ከምዚ ዓይነት ምሕረትን ዕርቅን ንገበነኛታት ግቡእ ቅጽዓት ከይረኸቡ ዝገብሩ ይብሉ ሰበስልጣናት ግዛት ግን ነዚ ስጉም ተሲዒቡ ኣብ 2019 ጥራይ 80 ጨወይቲ ባዕሎም ኢሎም ከም ዝሃቡ ይገልጽ ብኻልእ ዜና ድማ እታ ግዛት ንሓደ ኣብ ተግባራት ግብረ ሽበራ ይሳተፍ ነይሩ ዝበሎ መራሒ ጉጅለ ሃሩና ሙሳ ሞታ ኣብ ቀይዲ ኣውዒሉ ይርከብ ዝኸበርኩም ተኸታተልቲ ቤን ቲቪ ንሎም ዝብልናዮ መሰናዶና ኣብዚ ወዲና ኣለና ምሳና ስለጽናሕኩም ብልብን መስግን ሰናይ ንዓኹም